ጎረኻ ከለኻ ስለ ትሰምዕ፣ ትግራወይቲ ዘላቶ ባር ኣብኡ ይትስተ፣ ትግራወይቲ ዘይብሉ ካልእ ኤርትራውያን ዘለዎ ቦታ ኣሎ፣ ኣብኡ ኬድካ ስተ። እንተሰሓትካ ንኤርትራዊት ከተጥንሳ ኢኻ፣ ሽግር የብሉን ንሱ። እንተሰሓትካ ንኤርትራዊት ከተጥንስ ኢኻ። ወድኻ ኤርትራዊ፣ ንስኻ ኤርትራዊ፣ ሽግር የብልናን። ኣብዚ ምጥልላም ዝበሃል ነገር የለን። ዋላ በዓል ሓዳር ኮንካ የምክን ቀጠመጥበ ጌርካ። ምኽንያቱ ሓዳርካ ገዲፍካ ቤት መስተ ትኸይድ ዘለኻ፣ you already have a problem፣ ሽግር ኣለካ ንስኻ። በዚ ኣጋጣሚ እዚ ግን ዝኾነ ባር ትውንን ንዓ እቲ ኤርትራውነትካ ኣብ ጠላዕ ኣይትእትዎ። ኤርትራውያን ስኢንካ ዲኻ እቲ ስራሕ ስለምንታይ ኤርትራውያን ዘይትቆጽረሉ? ህዝቢ ኤርትራ ውሽጢ ዘለኻ ኸኣ ትግራወይቲ ዘላቶ ባር ኬድካ ናይ ኤርትራዊ ቦታ ኣይትስተው። ኪድ ኣብ ካልእ ኣሎ፣ መዓት ባራት ኣሎ። ምስ ጥዕናኻ ከለኻ ዝምብላ ሓሳባት እዚ ክመጸካ ተስፋ ገብር። እቲ ወለዶና ተሓዋዊሱ ዘሎ፣ ሕጂ ብዚ ድሕሪ ክንደይ ወለዶታት እንዲ ሕጂ ኤርትራዊ ምዃንኒ፣ ትግራዋይ ምዃንኒ፣ ዳርጋ ሓደ እዩ ክብሉና ጅምሮ። በየና እዩ ሓደ ዝኸውን? መን ሓደ ገበሮ? ንስኻ ተመራሲሕካ ክሰቲ ድዩ ገለ፣ እቲ ወለዶኻ፣ ነቲ ጽሩይ ወለዶኻ ስለ ዝሓወስካሉ ሓተላስ ወይ ርስሓ ስለ ዝሓወስካሉስ ህዝቢ ኤርትራ ኩሉ ረሳሕ ክትብለኒ? ኖፕ! ከምኡ ይኮነን እቲ ሓቂ። ስለዚ እቶም ኣብ ኣስመራ ዘለኹም በዚ ኣጋጣሚ እዚ፣ እቶም ትሰትዩ ድዩ፣ እቶም ስራሕ ዘለኩም፣ ባራት ዘለኩም፣ ፕሊዝ ትግራዎት እንድሕር ኣለውን ስጎግዎን። ምኽንያቱ ዓማዊልኩም ክውሕድኹም እዮም። ንህዝቢ ኤርትራ ኢና ንዘርኦ ዘለና እዚ ዘርኢ እዚ። ኣብ ባር ኬድካ ሰብ ሰቲ ክዘናጋዕ ካብ ዘወዓሎ ዝተፈላለየ ናይ ህይወት ተጽዕኖ መሲልዎ እያ እዩ። ወይ ምስ ዕርኹ ክራኸብ ኣብኡ እዮም ትዕርኹ። ምኽንያቱ መስተ እኮ ሓደ ባህሪ እዩ። ምስ ሰተኻ ኸዓ ብዙሕ ነገር ፍጸም እዩ። ምስ ተፈጸመ ኸዓ ቆልዓ ክውለድ ተኽእሎ ኣሎ። እሞ እታ ኣብቲ ባር ዘላ ዳ እንድሕር ትግራወይቲ ኮይና፣ ካብ ትግራወይቲ ትወልድ ከም ዘለኻ ፈሊጥካ ዘለኻ? መስተ እንድያ ሓንጎል ሰሪቓታ። እቲ ቆልዓ ክዓቢ እዩ። መበቆሉ ትግራይ ጸይቕካያ ኣለኻ ገለ ቁሩብ ርስሓት። ተወዲኣ። ብኸምኡ ዝተወልዱ እዮም ሕጂ እቲ ኤርትራውነትኒ ትግራውነትኒ ሓደ ኢሎም መግለጺ ክህቡና ዝፍትኑ ዘለዉ። ስለዚ እዞም ሃገር ተሸይጣ እንተልናኩም ብዙሕ ዓይነት ምሽያጥ እዩ ዘሎ። እዚ ሓንቲ ቁንጭል ኣቢለ የልዕለ። ብዙሕ ዓይነት ምሽያጥ እዩ ዘሎ። ሓንቲ ቁንጭል ኣቢለ ዝዛረበኩም ዘለኹ። እዚኣ ግን በዛ ኣጋጣሚ እዚኣ ኩልኻ ባራት ትውንን፣ ቤት ብልዒ ትውንን፣ ባራት ብዝያዳ፣ ብፍላይ ባራት፣ ቤት ብልዒ እውን ብዝተኻለኩም። ምኽንያቱ ኣብኡ መፅያ መግቢ ክትቅርበልካ ከላ፣ ተኾልሰካ፣ ተኾልሳ፣ ሽዑ ግዳ ጥዑይ እንዲኻ ዘላ። ብኸምኡ መስርሕ ከማን ዘጥነስኩሞ ንበዝሑ ክኸውን ይኽእል ብላኒ። ስለዚ ንጠንቀቕ። ግዜ ክመጽእ እዩ፣ ርሑቕ ኣይኮነን ዘሎ። ወለዶኻ ኣይተራስሕ ንዓግደፍ፣ ወለዶኻ ኣይተራስሕ ንዓግደፍ። ጽባሕ ንስኻ ካብ ትግራወይቲ ስለ ዝወለድካ፣ ትግራውነት ጭዋ ኢልካ ክትዛረብን ክትጅምር ስለ ዝኾንካ፣ ንስኻ ተዘይተዛረብካኒ፣ ወድኻ ንወደይ ክዛረቦ እዩ። ስለዚ ኤርትራውነትኒ ትግራውነትኒ ሓደ ዓይነት ገይሩ ከረድኦ ክፍትን እዩ ወድኻ። ነበሎ።